ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ ሰመረ፣ ጥዑሙ ዝመቀረ፣ ንኹሉ ዓማ፣ ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልምታት። ሰላም ንዓኹም ይኹን ክቡራት ተኸታተልቲ ሲኔማ ሰመረ፣ ከመይ ጸኒሕኩም? ናብ ዓምዲ እንታይ ትመኽሩኒ እተውሕዝዎ ዘለኹም መልእኽትታት ብቐጻሊ ይበጽሓና ከም ዘሎ ብምሕባር እናመስገና ክትቅጽልዎ ኢና ንላቦ። ንሕና ብወገንና ንኹሉ ሙሉእ ተገዳስነት ከም ነቕርቦ ብኣኽብሮት ደጊምና ክንሕብረኩም ንፈቱ። ንሎሚ እውን ከምቲ ልሙድ ክልተ ደብዳቤታት ከነእንግደኩም ኢና እሞ ክሳብ ፍጻሜ ብኣኽብሮት ምሳና ክትጸንሑ ይዕድም። ሰናይ ምክትታል። ሰላም ክቡራት ኣዳለውቲ እንዳ ሰመረ፣ ከመይ ኣለኹም? ምስ ኣፍቃሪኤይ ብሓደ ካብ እንዘውር 3 ዓመት ኣቢሉ ኮይኑ ኣሎ። እንተኾነ ካብ ምንታይ ከም ዝተበገሰ እንድዒ ስጋዊ ርክብ ኣብ ንፍጽመሉ እዋን ዝኾነ ስምዒት ስለ ዘይስምዓኒ ኣይዓግብን እየ ዘለኹ። እዚ ግን ምስዚ ሕጂ ዘሎ ኣፍቃሪየይ ጥራይ ዘይኮነ፣ ዋላ በቶም ቅድሚ ሕጂ ዝነበሩ ኣፍቀርተይ እውን ዓጊበ ኣይፈልጥን እየ። እቲ ጸገም ናቶም ከይከውን ዋላ ምስቶም መሓዙተይ ዝብሎም ኣወዳት ፈቲነ እየ። እንተኾነ ስምዒተይ ይለዓል ደኣ እምበር ኣብ ጥርዚ በጺሐስ ኣየፍስስን እየ ዘለኹ እሞ ካብ ምንታይ ይኸውን? በጃኹም ብዓቕምኹም ምኽርኹም ለግሱለይ። ሰላም ዝኸበርኪ ሓፍትና፣ ጸገምኪ ምስ ዝሕታለ ወይ ትሑት ሸውሃት ስጋዊ ርክብ እዩ ዝምደብ። እዚ ሕማም ኣብ ደሓን ዝኾነ ቁጽሪ ናይ ደቂ ኣንስትዮ ይኽሰት እዩ። ጠንቁ ድማ ብሰንኪ ኣብ ሕሉፍ ህይወተን ዝኽሰት ኣካላውን ኣእምራውን በሰላታት ክኸውን ልዑል ተኽእሎታት እዩ ዘሎ። እዚ ተርእዮ ኣብ ገለገለ እዋናት ባዕሉ ክጠፍእ እንከሎ፣ ምስ ገለ ኣዋልድ ግን ንነዊሕ ግዜ ክቕጽል ይኽእል እዩ። ምስ ጭንቀት፣ ወጥሪ፣ ወቐሳ፣ ሕልና፣ ጽልኣት፣ ትሑት ኣመለኻኽታ ስጋዊ ርክብ ስለ ዝተኣሳሰር ከኣ፣ እቲ ጠንቁ ብልክዕ መንቀሊኡ ክፍለጥ እዩ ዝግባእ። ብፍላይ ድማ ምስቲ መጻምድትኺ ስጋዊ ርክብ ኣብ ትፍጽምሉ እዋን ጥንሲ ወይ ሕማም ከይመሓላልፈልኪ ትፈርሒ እንተኾንኪ፣ ዝሕታለ ከተርእዪ ትኽእሊ ኢኺ። ብተወሳኺ ምስ ውሽጣዊ ዝተኣሳሰር ምዝባል ሆርሞናት እውን ናይዚ ሕማም እዚ ከቃልዓኪ ይኽእል እዩ። ናይዚ ጠንቂ ኸኣ ኣብ ሆርሞንስ ዝተኣሳሰሩ ትወስድዮም መድሃኒታት ከይህልዉ ከተረጋግጺ የድልየኪ እዩ። ካልእ እውን ምስ ዘይተፍቅርዮ ወዲ ወይ ኣሰልቻዊ ስጋዊ ርክብ ኢልኪ ትሓስብዮ ትፍጽምዮ ከይትህልዊ እሞ ንሱ ከይከውን እቲ ጠንቂ ቀስ ኢልኪ ምጽናዕ ከድሊ እዩ። ዝበዝሐ ግዜ ድርቀት ርሕሚ ወይ ድማ ቅድሚ ስጋዊ ርክብ ዋሕዲ ምድርራዝ፣ ምርሳን፣ ዋሕዲ ኣፍልጦ ስጋዊ ርክብ፣ ብዓቢኡ ኸኣ ምስ መጻምድቲ ዘይምርድዳእን ሕብእብእ ምስ ዝህሉ እውን ናብዚ ጸገም ክወድቕ ስለ ዝኽእል፣ ፈለማ ካብዚ ዝገለጽናልኪ ጸገማት ብወገንኪ ናጻ ክትኮኒ እዩ ዘለኪ። ስለዚ ዝኸበርኪ ሓፍትና፣ እቲ ጸገም ፈለማ ካብ ውሽጣዊ ዘይዕጉብነት ናትኪ ይብገስ ከይከውን ከተረጋግጺ ኣለኪ። ብፍላይ ድማ ምስ መሓዙትኪ ዝበልክዮ ስጋዊ ርክብ ምፍጻም ኣየድልን እዩ ነይሩ። ምኽንያቱ ካብ ብዝሒ ስጋዊ ርክብ ዝተላዕለ ወልፊ ከይሕዘኪ እሞ ናብ ዝተፈላለዩ ሕማማትን ካልእ ጸገማትን ከይትወድቂ ክትጥንቀቒ እዩ ዘለኪ። ምኽንያቱ ነዚ ግዝያዊ ጸገም ክትብሊ ኣብ ዘይተደለየ ሽግር ክትኣትዊ የብልክን። ጸገምኪ ካብ ኣእምራዊ ወይ ኣካላዊ ከይከውን ቀስ ኢልኪ ምስ ነብስኺ ምርድዳእ ከድልየኪ እዩ። ብተወሳኺ ምስዚ ሕጂ ሒዝክዮ ዘለኺ ወዲ ንቐጻሊ ዝሳጉም ፍቕራዊ ዝምድናታት እንተ ደኣ ኣለኪ ኮይኑ፣ ብሓንሳብ ኮንኩም ሽግርኩም ክትፈትሑ እዩ ዘለኩም። እንተ ዘይኮይኑ ኸኣ ናብ ሕክምና ኬድኩም ግቡእ ሕክምናዊ መርመራታት ወሲድኩም ዘይፍወሰሉ ኣብነት ስለ ዘይብልኩም ክትጭነቑ የብልኩምን። ኣብ ጉዕዞኺ ዓወትን ኣሳልጦን እናተመነና ንፋነወኪ። ሰሰናዩ። ሰላም እናሰመረ፣ መጀመርታ ኣብ ስራሕኩም ኣሳልጦ፣ ኣብ ህይወትኩም ከኣ ጥዕናን ዓወትን ይምነየልኩም። ናብዚ ዓምዲ ተኸታታሊ ካብ ዝኸውን ውሕድ ኣየቑጸርኩን። ስመይ ሓበን በሉኒ። እቲ እተማኽሩኒ ደልየ ዘለኹ እምበኣር፣ ብዙሓት መሓዙት ኣለዉኒ፣ ኣወዳትን ኣዋልድን። ኣብ እንራኸበሉ ግዜ ከነዕልል ከለና ሓሳባተይን ስምዒተይን ንምግላጽ ኣመና እዩ ዘሸግረኒ። ካልኦት እንታይ ይብሉኒ ይኾኑ ብምባል ደስ ዘይብሎም ከይዛረብ፣ ኣብ ዘይተደለየ ባእሲ ከይኣቱ እናበልኩ ኩሉ ከይተሰማማዕኩሉ ስቕ ኢለ ይሓልፎ። ብፍላይ ከኣ ኣፍቃሪየይ ኩሉ ብዘይ ፍቓደይ እዩ ዝፍጽሞ። ኣብ ገለ ገለ እዋን ዘምጽኦ ሓሳባት ቅጭ ዘምጽእ እንከሎ፣ ኣነ ግን ንስለ ፍቕሪ ኣንጻሩ ክዛረብ ስለ ዘይክእል፣ ንሱ ጽቡቕ ዝዛረብ ዘሎ እናመሰለ ብዙሕ ኢና ተጓዒዝና። ካብ ብዙሓት ቀረብተይ ከኣ ኩሉ ግዜ ምስኪን እንድያ፣ ንዝኾነ ሕራይ እያ ትብል ኢሎም ከይሓተቱኒ ዝኾነ ነገር ይገብሩ። እቲ ዘሕርቐኒ ኣነ ስለ ዘይዛረብ ንሶም ስለ ዝዛረቡ ከም ዘይፈልጥ፣ ንሳቶም ካባይ ንላዕሊ ኣፍልጦ ከም ዘለዎም ኮይኖም እዮም ክዛረቡ ከለዉ እዩ። ቀደም ብዙሕ ኣየሕርቐንን እዩ ነይሩ፣ ሕጂ ሕጂ ግን ከሕርቐኒ ጀሚሩ። መሊኸ ሓሳባተይ ክገልጽ ብዘይምኽኣለይ የቖጥዓኒ ኣሎ። ስለዚ ከመይ ገይረ ከይተባኣስኩ ሓሳባተይን ስምዒታተይን ክገልጽ እኽእል? ብፍላይ ምስ ኣፍቃሪየይ ነዚ 10 ሻዕ ብዘይ ፍቓደይ ኣገዲዱ ስጋዊ ርክብ ዘፈጽመኒ ዘሎ ጸገም ብኸመይ ክወጾ ይኽእል? ኣብ ብዙሕ ሸነኻቱ ጽቡቕ ስለ ንሰማማዕ ከመይ ገይረ ከይከሰርኩ ከረድኦ ይኽእል? ምኽርኹም ኣካፍሉኒ። ሰላም ዝኸበርኪ ሓፍትና ሓበን። ፈለማ ስለቲ ተሳትፎኺ ኣዚና እናመስገና ናብቲ መልሲ ክንኣቱ። ከምዚ ናትኪ ባህሪ ዘለዎም ብዙሓት እዮም። ዝበዝሐ ግን ኣብ መሓዙቶምን መቕርቦምን ደሓን ዝኾነ ትብዓት ሃልይዎም ምስ ዘይፈልጥዎ ሰባት ምዝርራብ ዝጽግሞም እዮም። ብሓፈሽኡ ምስ ካልኦት ሰባት ዘለና ርክብ ክኸብድን ክቐልልን ኣብ ናይ ውልቅና ባህርን ተኣማንነትን ይምርኮስ። ብእነርእዮ ምስልን ምንቅስቓሳትን ሰባት ኣባና ዝህልዎም ኣረኣእያ ወይ ኣተሓሳስባ ክገልጹ ይኽእሉ። ስለዚ እቲ ሚስኪን እያ ዝብል ስም ዘጠመቐኪ ምናልባት ካብቲ ንነዊሕ ግዜ ከተርእዮ ዝጸናሕኪ ባህርያት ዝነቐለ ክኸውን ይኽእል እዩ። ብተደጋጋሚ ሓሳባትክን ስምዒትክን ዘይትገልጺ እንተኾንኪ ዝተፈለየ ሓሳብ የብላን ናብ ዝብል መደምደምታ ኣብጺሕዎም ይኸውን። ስለዚ ኣረኣእያ ሰባት ኣብ ልዕሌና ክንቅይር ምስ እንደሊ ሓደ እቲ ንሕና እንደልዮ ሰባት ክርእዩልና እንደልዮ ባህሪ ኣለና ድዩ ምፍላጥ ኣገዳሲ እዩ። ከምኡ ዓይነት ባህሪ ዘይብልና ሰብ ግን ብኸምኡ ከነጥርዮ ንደሊ እንተ ደኣ ሃሊና ምስሉይነት ከነጥሪ ኢና። ካብዚ ንምድሓን ግን በዚ ናትኪ ደሊኽዮ ዘለኺ ክንመጽእ። ሓሳባትክን ስምዒታትክን ንኻልኦት ክትገልጺ እንድዩ ዘድሊ ዘሎ። ሓሳባትኪ ናይ ምጥርናፍ፣ ብልዙብ ኣገባብ ምዝርራብ፣ ነቐፌታን ርእይቶን ሰባት ምቕባልን ካልእ ጥበባት ምውናን የድልየኪ። ብተወሳኺ ሃብታም ትሕዝቶ ዘለዎ ሓሳባት ምስ እትውንኒ፣ መሓዙትኪ ይኹኑ ካልኦት ክውከሱኽን ክኣምኑኽን እዮም። ሓሳባትኪ ስለ ምግላጽ ጥራይ ዘይኮነ ኣብቲ ተፈጢሩ ዝርከብ ዓንኬል ጸላዊ ክትኮኒ እሞ ሚስኪን እያ ተሪፉ ሓያል ወይ በላሕ ዝብል ቅጽል ስም መስመይኺ ይኸውን። ሓሳባትና ብፍላይ ስምዒታትና ኣብ እንገልጸሉ እዋናት እቲ ምስ መግለጺታትና ተሓዊሱ ዝወጽእ ውሽጣዊ ስምዒት ምቁጽጻር ኣገዳሲ እዩ። ንኣብነት ዘይንሰማማዓሉን ዘይንፈትዎን ወይ ዘሕርቐና ባህሪ ወይ ጉዳይ ከም ዘይንሰማማዓሉ ክንሕብር ኣለና። ግን ክንሓርቕን ክንጓራፈጥን ዘድሊ ኣይኮነን። ስምዒታትና ብልዙብ ኣገባብ ምግላጽ እምበር ብተግባርነት ከነርእዮ እንተፈቲና ኣዝዩ ኣጸጋሚ ክኸውን እዩ። ስለዚ ንስኺ እውን ኣብዚ እትገብርዮ ናይ ባህሪ ለውጥን ደስ ዘየብለኪ ተርእዮታት ከጓንፈኪ ምዃኑ ከም ርጉጽ ወሲድኪ ናይ ምግላጽ ኣገባባትኪ እንተ ሓይልኪ እቲ ዝድለ ባህሪ ወናኒቱ ክትኮኒ ኢኺ። ብፍላይ ከኣ ምስ ኣፍቃሪኺ ግሉጽነት ቀሪብኪ ነቲ ደስ ዘየብለኪ ነገራት ከም ዘይትድግፍዮም ብትብዓት ክትሕብርዮ እዩ ዘለኪ። ከምቲ ዝገለጽናዮ መሰረት ከኣ ኣብ ጉዳይ ስጋዊ ርክብ እንድሕር ደስ ዘይበለኪ ኮይኑ ብኣግኡ ከተቋርጽዮ እዩ ዘለኪ። ምኽንያቱ ትርጉም ፍቕሪ ክልቴኻ ትኣምነሉ ነገራት ብሓልዮትን ድሌትን ምፍጻም እዩ። ስለዚ ብትብዓት ንኹሉ ክትምክትዮ እዩ ዘለኪ። ዝኸበርኪ ሓፍትና ሓበን፣ ዋላ 1000 ግዜ ምስቲ መጻምድትኺ ዝህበኪ ርእይቶ ኣይትሰማምዒ፣ ንዘረብኡ ግን ጽን ኢልኪ ስምዕዮ። ከምቲ ደቂ ሰባት በበይኑ ዝኾነ ባህርያትና፣ ሓሳባትና እውን በበይኑ ስለ ዝኾነ፣ ኣብ ሕማቕ ሓሳባት ዝርከበሉ እዋናት ጽን ኢልኪ ዘረብኡ ድሕሪ ምስማዕ ቀስ ኢልኪ ከተረድእዮ ፈትኒ። እቲ ክትዕ ናብ ባእስን ዕግርግርን እንተ ደኣ ኣምሪሑ ግን፣ ነዚ ዘረባ ብህጹጽ ኣቋሪጽኪ ናብ ካልእ ዕላላት ቀይርኪ ምስ ተረጋግአ ወይ ካልእ መዓልቲ ከተረድእዮ ፈትኒ። ዝተፈላለዩ ኣማራጺታት እናሃብኪ ወትሩ ንመጻምድትኺ ናይ ምትብባዕ ባይታ ፍጠሩሉ። ኩሉ ግዜ ሰባት ዋላ ብንእሽተይ ጸገማት ስለ ዝስነፉ ብዙሕ ኣማራጺታት ከም ዘለኩም ከተረድእዮ ክትክእሊ ኣለኪ። ኩሉ ግዜ ፍቕሪ ኢህን ሚህን ክህልዎ ስለ ዝግባእ ከኣ ብቐጻሊ ሓሳባትኪ እተስምዕሉ መዳያት ክትፈጥሪ ክትክእሊ እዩ ዘለኪ። ከም ጓል መጠን ከኣ ነቲ ንሱ ካባኺ ዝደልዮ ደገፍ ብምሃብ ከኣ ምሉእ ብምሉእ ከም ተፍቅርዮ ክትገልጽሉ ኣለኪ። ንዝኾነ ዘጋጥመኩም ሽግር ብሓንሳብ በዲህኩም ከኣ ናብቲ ትምነይዎ መርዓን ሓዳርን ክትበጽሑ ኣለኩም። ዝኸበርኪ ሓፍትና ሓበን፣ በዚ ዝሃብናኪ መልሲ ዓጊብኪ ክትኮኒ እናተመነና፣ ኣብ ቀጻሊ ተሳትፎኺ ኣይፈለየና፣ ሰሰናዩ ንዓኺ። ክቡራት ተኸታተልቲ መደባት ሲኔማ ሰመረ፣ ንሎሚ ዝበልናዮ ትሕዝቶ እዚ እዩ ነይሩ። በዚ ዘቕረብናልኩም መደባት ዓጊብኩም ክትኮኑ እናተመነና፣ ብዛዕባ መደባትና ዘለኩም ርእይቶ ኾነ ነቐፌታ ክትጽሕፉልና እናተሓሳሰብና፣ ነቶም ነዛ ቻነል ሓደስቲ ዝኾንኩም ሰባት ድማ ሳብስክራይብ ብምግባር ነቲ ደወል ምልክት ብምጥዋቕ ተኻፈልቲ መደባትና ክትኮኑ ብኽብሪ ንዕድመኩም። እቲ ዝቕጽል መደባትና ኣብ ሰሰዓቱ መታን ክበጽሓኩም ከኣ ሳብስክራይብን ሼርን ምባል እጃምኩም እዩሞ ኣይትረስዑ እናበልና ብምክትታልኩም ኣዚና ኢና ነመስግን። ኣብ ቀጻሊ ብኻልእ መሃርን ኣዘናጋዕን ትሕዝቶታት ክሳብ ንራኸብ ሰላም፣ ጥዕናን ራህዋን ንኹልና።